ነባት ሚድያ። ነባት ሚድያ። ነባት ሚድያ። ነባት ሚድያ። ነባት ሚድያ። ሰላም ተኸታተልቲ ነባት ሚድያ፣ ከመይ ቀኒኹም? ከመይ ኣለኹም? ኣብ ዘዘለኹሞ ሰላምን ጥዕናን ንዓኹም ይኹን እናበልና፣ ንሎሚ እውን ከምቲ ልሙድ ዝተፈላለየ ትሕዝቶታት ዘለዎም መደባት ክህልዉና እዮም። ሼር፣ ላይክ፣ ሳብስክራይብ እናገበርና ነዚ ዩትዩብ ቻነል ኣብ ምዕባይ ኩሉ ዝከኣለና ክንገብር ደጊምና ደጋጊምና ንጽውዕ። ብቐጥታ ናብቲ ሎሚ ኣዳሊናዮ ዘለና መደብ ክነብል ኢና። ሰናይ ምክትታል። ኣብ ደቀምሓረ እንድያ ተወሊዳ። ካብኡ እቲ ኩነታት እንድዒ ከም ገለ ኮይኑ፣ እታ ቆልዓ ኣዲኣ ገዲፋታ። እቲ ኩነታትክስ መዓስ እዩ? ካብ መዓስ ኣትሒዝኪ ክትፈልጢ ጀሚርኪ? ኣነ እኳ እዚ ቅድሚ ሳዋ ምውራደይ፣ ማለተይ ኣብ ብዝሒ ብማሕበር ገለ እናደናግል እኸይድ ነይረ እንድየ ሒቡ፣ እቲ ዝዓበኹሉ። እወ። ኩሉ ግዜ እዚኣስ ምሳና እያ ዓብያ ገለ ክብላ ከለዋ፣ ንሱ ኸኣ ብዝያዳ ኣብቲ ዓዲ ምስ ከድኩ እቲ ስእልታት ኣብኡ ርእየዮ ነይረ። ኣብ እንዳ ኦርፋን። ብእሰን ስቲል ዳርጋ እቲ ዛንታስ ሕጂ እየ ፈልጥዮ ጽቡቅ ገይረ እምበር፣ እዚ ኢሉ ዝነገረኒ ሰብ የለን። መንእሰይ ኣርያም ኣብርሃም ክፍላይ ቅድሚ 2 ዓመታት ኣቢሉ ይኸውን ኣብ ማራ ኢንተርታይመንት ስድራ ቤተይ ይደሊ ኣለኹ፣ ኣነ ተደርብየ ተረኺበ፣ ምስዞም ትርእይዎም ዘለኹም ክቡራት ወለደይ ድማ ዓብየ። ስለዚ እቲ ቀንዲ መበቆለይ ክፈልጥ ስለ ዝደለኹ ተሓባበሩኒ፣ ምስ ስድራይ ክራኸብ ድማ ኩልኹም ሓግዙኒ ብምባል ኣብ ማራ ኢንተርታይመንት ቪድዮ ተሰሪሑ ሸር ተባሂሉ ነይሩ። ብምትሕብባር ኩሎም ግዱሳት ኤርትራውያን ድማ እዛ መንእሰይ ኣርያም ኣብርሃም ስድራ ቤታ ክትረክብ በቒዓ ኣላ። ሕማቕ ኣጋጣሚ ኮይኑ ግን ኣቦኣን ኣዲኣን ብህይወት ክትረኽቦም ኣይከኣለትን። ኣኮታታን ሓትነታታን ግን ክትረኽቦም በቒዓ ኣላ። ናብቲ ቪድዮ ከብለኩም እየ፣ ሓቢርና ንከታተሎ። ሓጎሰኪ። ጣቕዑላ እስኪ፣ ጽቡቕ ጣቕዒት ጣቕዑላ። ኣርያም፣ ሕጂ ነፊስልኪ ኣሎ እስኪ ሕጂ። መጀመርያ እዛ ጉዳይ እዚኣ ክንገብራ ከለናን ሕጅን ብዙሕ ግብረ መልሲ ከም ዝመጸኪ በብእዋን ደዊልኪ እውን ትነግርና ነይርኪ እንዲኺ። እስከ ካብታ መጀመርያ ዘቃላሕናላ ዝመጸኪ ግብረ መልሲ እስከ ኣብዛ ስድራ ክትረኽብ ከላ እንታይ ትብልና? ምስ ረኸብኮም ማለት ድዩ? እዎ፣ ካብቲ መጀመርያ እምበር ዋላ ከይረኸብክዮም ከለኺ ዝነበረ ሰብሲ እንታይ ይብለኪ ነይሩ? ከመይ ነይሩ እቲ ምድንጋጽ? እንታይ እንታይ ይብል ነይሩ? ሕጂ ከመይ ኮይኑ? ሰብ ደኣ ብዙሕ ይብለካ፣ ኣጆኺ። ደወለኪ ዶ ነይሩ? እዋ። ሰብ ደኣ ኣጆኺ፣ ንሕና ኣብ ጎንና ኣለና። ሰብ ደኣ ብዙሕ ተስፋታት። መወዳእታ እታ ናይ ምርኻብ መስርሕ፣ ኣኮኺ እዛ ቆልዓ እዚኣ ናትና እያ ኢሉ ናብ ሓትነኺ ምስ ደወለ፣ እቲ ርክባት ምስ ተጀመረ ከ እንታይ ተሰሚዑኪ? መጀመርያ ደኣ ተሓጒሰ። ማለተይሲ ከምዚ መጀመርያ መዓልቲ ክድውለለይ ከሎስ ከምዚ ሓቕቲ ሓይስ ዝጻወተኒ ዘሎ እዩ መሲሉኒ። ተሓጒሰ ግን ሓጎሰይስ ወሰን የብሉን። ሽዑ ነበረኪ ስምዒት፣ ሕጂ እተ ናይ ወለዲ ነገር ብምሉእ ረኺብኪ ከም ዝዓበኺ ኣብቲ ሽዑ ዝገበርናዮ ቃለ መሕትት ነጊርክና ኢኺ። ሕጂ ግን እቲ መበቆላዊ ወለዲ ክትረክብ፣ እንዳዓበኻ ክትከይድ ከለኻ ከኣ ካብ ኩሉ እቲ ባዶነት ዝስምዓካ ነገር እንዳቐንጠጥካ ኢኻ ትኸይድ እሞ፣ ሕጂ መበቆላዊ ወለዲ ረኺብካ ሓትነኺ ኣላትኪ። ብጀካ እቲ ኣቦኽን ኣዴኽን ኣቢ ሻምበል ባሻይ ኣብርሃምን ኣደ ኣባንሲ፣ ዕድለኛ ኢኺ፣ ክልተ ኣቦን ኣደን ዘለዉኺ ክኾንኪ ወደ ኣለኹም፣ ዝያዳ ኩልና እኮ ክኾንኪ። ሕጂ ከመይ ተሰሚዕኪ ኣሎ? ብጣዕሚ ጽቡቕ ተሰሚዕኒ። ምሽ ከምዚ ንኣምላኸይ ዘመስግኖ ነገርሲ፣ ከምዚ ኢለ ኣቦይን ኣደይን ዳርጋ ሓትነይስ ኣደይ እያ። ከምዚ ኢለ ብምርካበይሲ ሕጉስቲ እየ። ንጽህቲ ከም ዘላ እየ ዝሓስባ። እንኳዕ ሓጎሰና። መንእሰይ ኣርያም፣ እንኳዕ ሓጎሰኪ፣ እንኳዕ ድማ ስድራ ቤትኪ ክትረኽቢ በቓዕኪ። ከምኡውን ማራ ኢንተርታይመንት ንዝገበርኩሞ ኩሉ ምትሕብባር ክብርን ምስጋናን ንዓኹም ይኹን። ካልኦት ኤርትራውያን እውን ኣብዚ ደረጃ እዚ ንክትበጽሕ ፋሚሊ ወይ ድማ ስድራ ቤታ ንክትረክብ ዝተሓባበርኩም ኩልኹም ግዱሳት ኤርትራውያን ድማ ክብርን ምስጋናን ይብጻሕኩም። ሎሚ ኣብ ናይ ኢትዮጵያ ቴሌቪዥን ሓደ ዶኩሜንታሪ ፊልም ተሰሪሑ ነይሩ። እሱ ድማ ብዛዕባ ናይ ባሕሪ ዝምልከት እዩ። ገለ ካብቲ ዝሰርሕዎ ዶኩሜንታሪ ፊልም ምስ እንርኢ ድማ ነዚ ዝስዕብ ይመስል። ቡና ኤርትራ ጠቅላይ ግዛት ሆነች። በ1940ዎቹ አጋማሽ አካባቢ ኢትዮጵያ ባህር ኃይል ገንብታ የቀይ ባህር ጠረፏን፣ ድንበሯን ስታስከብርበት የነበረ ተቋም ገንብታ ነው የነበረው። ይህ ደግሞ ባህር ኃይል በአጠቃላይ በአፈጣጠሩ፣ በአሰራሩ፣ በትጥቁ፣ በግዳጅ አፈጻጸሙ በአፍሪካ በጣም ስመ ገናና የነበረ ነው። ተዳከመች ጊዜ ኤርትራ ነጻ ሀገር ነኝ ብላ አወጀች። በዛን ጊዜ ነው እንግዲህ ኢትዮጵያን በስህተትም ሆነ በአጋጣሚ የገዛው መንግስት የባህር በሩን እንደዋዛ ሳይደራደር፣ ይሄንን ሳይዝ የኢትዮጵያን ጥቅም ቁልፍ ጥቅም ነው የሚባለውን ሳያስከብር ከነ ባህር በራችን ነፃ ወጥተሻል ብሎ ደብዳቤ እንግዲህ ሸኘ፣ እንደዋዛ ማለት ነው። እና ይሄ ትልቅ ስህተት ነው። እዚ ክንሰምዖ ዝጸናሕና ዶክሜንተሪ ፊልም ዝተሰርሐ ኣብ ኢትዮጵያ ቴሌቪዥን እዩ። ብዛዕባ ናይ ባሕሪ ዝምልከት ንህዝቢ ኢትዮጵያ ኣጽሚሞም እዮም ዘለዉ። ባሕሪ ናህና እዩ፣ ባሕሪ ክንመልስ ኢና፣ ተዳለዉ፣ ዕጠቁ፣ ክንዋጋእ ኢና ንምባል እዩ እዚ ፊልምታት እዚ ወይ ድማ ዶክሜንታሪ ፊልም ዝስራሕ ዘሎ። ከምዚ ክንሰምዖም ንከታተሎምን ዝጸናሕና ድማ ኢትዮጵያ ካብ 1940ታት ጀሚራ ሓይሊ ባሕሪ ከተቕውም ጀሚራ። እዚ ኣብ ኢትዮጵያ ዝነበረ ሓይሊ ባሕሪ ድማ እቲ ዝሓየለ ብዕጥቅን ብሰራዊትን ብኣጽዋርን ኣብ ቀርኒ ኣፍሪቃን ኣፍሪቃን ዝነበረ እዩ እናበሉ እዮም ዝዛረቡ ዘለዉ። ከምኡ እውን ኤርትራ ናጽነታ ክትወስድ ከላ ብዘይ ዝኾነ ይምጉት ብሻላማላ ብወረቐት ብምፍራም ኤርትራ ናጽነታ ንኽትወስድ ምስ ባሕሪ ንኽትግንጸል ተገይሩ። እዚ ድማ እቲ ዝዓበየ ጌጋ እዩ እናበሉ ዶክሜንታሪ ፊልም እናሰርሑ ንህዝቢ ከደንቁሩ ይውዕሉ ኣለዉ። ችለው በአሁኑ ሰዓት የሚታየን ቀይ ባህር ነው። በአንድም በሆነ ምክንያት በገባን ባልገባን ምክንያት የነበረን የባህር በር አጥተናል። አሁን ደግሞ የምናስመልስበት ጊዜ ነው። ለእኔ ለእኛ እንደ ተቋም የሚሆነን እንደ ሀገር የሚሆንልን የእኛ አድዋ በአሁኑ ሰዓት ያለው የእኛ የባህር በር ጥያቄ መልስ ማግኘት ነው። ቡና ኤርትራ። ብሓፈሽኡ ነዝን ካልእን ጽሙቕ ኣቢሉ ኣብዚ እዋን እዚ ኣብ ትሕቲ ስርዓት ኣብዮት ወዲ በሻሻ ዘሎ ጌታቸው ረዳ ብዝግባእ መሊሱሎም እዩ። ደጊምና ነቲ ቪድዮ ናብኡ ሸር ክንብለሎም። እንዶ ጥንታዊ ባህር በራችን ነው ወያኔ ነው የሸጠው ያስገነጠለው የሚልህ ቀጣፊ በግልጽ ሊያውቀው የሚገባ ነገር ኢትዮጵያ ውስጥ ያለ የነገሰ ያስተዳደረ ሀገር መሪ አካባቢ ገዢ ምጽዋን ተቆጣጥሮ አያውቅም። ምጽዋን ተቆጣጥሮ አያውቅም። የ3000 ዘመን ታሪክ ኮንቴክስት አንጻር ስናየው አዱሊስ 3 3 ብለን የምናስቀምጠው ነገር አለ። ከዚህ ውጭ አዲስ የተሸጠ ወደብ የሚባል የለም። አዲስ የተሸጠ ወደብ የለም። ወደቡን የኢትዮጵያ መንግስት ባለፉት 500 ዓመታት ያስተዳደረው ለ30 ዓመት ነው። ከኤርትራ ፌዴሬሽን እስከ ኤርትራ ነጻነት 1991 ድረስ። ይሄንን ማንም ታሪክ አዋቂ ነኝ የሚል የፈለገ ሊያምታታው ይችላል። እውነቱ ይሄ ነው። ሂስቶሪካል ፋክቱ ግን የኢትዮጵያ ነገስታት ቢያንስ በዚህ ሪሰንት ሂስትሪ ከ16ኛው ዘመን አጋማሽ ጀምሮ እስከ 1952 የፌዴሬሽን ድረስ ኤርትራ ወደቦች በኢትዮጵያ መንግስት ስር ተዳድረው አያውቁም። ይሄ ኢንኮንቪኒየንት ነው፣ ይመራል፣ ግን ሀቅ ነው። ስልጣንን ልሂቃንን ኢትዮጵያ ናይ ፈጠራ ታሪኽ እናልዓሉ ዝርበጽዎ ዘለዉ መንገዲ ብርሆስ መሕረዲኣ ትጽሕትር ከም ዝበሃል፣ ነቲ ንዘመናት ብጽውጽዋያዊ ታሪኽ ተዓፊኑ ዝጸንሐ ናይ ሓሶት ታሪኾም ዕርቃኑ ዘውጽእ መድረኽ ክኸውን እዩ። ከምቲ ባዕሎም ኣብ ናሕሲ ዘሎ ተመጻጺራ ክተውርድ ኣብ ትሽትሻ ዘሎ ደርብየት ኢሎም ዝምስልዎ፣ ናይ እንዳማቶም ባሕርን መሬትን ከቋምቱ ተፈጥሮ ዝዓደሎም ውሁብ ጸጋ ክስእኑ ከም ዝኽእሉ እውን ዝተረድኦም ኣይመስሉን። ሓቂ እሰያ ባሕሪ እንዳማቶም ክውንኑ ክብሉ እቲ ንኢትዮጵያ ዝተዓደለቶ ጸጋ ከምዚ ትሪኦ ዘለና ከም በዓል ግድብ ኣባይ ዝኣመሰለ ወሓይዛት ካልእን ብዓብዩን እታ ኢትዮጵያ ትበሃል ሃገር እውን ክስእንዋ እዮም። ዘይናቶም ክጥምቱ ክብሉ እቲ ዘለዎምን ክስእንዎ ይኽእሉ እዮም። እቲ ናይ መጠረሽታ ዝበጽሖም ዕጫ ድማ ንሱ እዩ። ምናልባት ባሕሪ ክነምልስ ኢና ኢልካ ኲናት እንተ ደኣ ተኸፊቱ ናይ መጀመርያ ናይ ዕርበቶም ናይ መጠረሽታ መዓልቲ ክኸውን እዩ። እዚ ዝኸውን ድማ ከምዚ ሕጂ ብተደጋጋሚ ዝብልዎ ዘለዉ ባሕርና ክነምልስ ኢና፣ ባሕሪ ክንውንን ኢና፣ ኲናት ክንከፍት ኢና ዝብልዎ ዘለዉ እኩይ ኣካይዳ እንተ ደኣ ኣብ ተግባር ከውዕልዎ ፈቲኖም፣ እዚ ሕጂ ክንሰምዖ ዝጸናሕና ኣብ ባይታ ተግባራዊ ክኸውን እዩ። ጋይስ፣ እንታይ እስከ ኣነስ ኩሉ ግዜስ ኣብሲ እንታይ ኮይኑ እዩ ባሕሪ ባሕሪ እንዳበለስ ኩሉ ግዜ ዝርብሸና ነይረ። ለካ ሓቂ እዩ ነዚ ርእዩ። ሶሪ፣ ቀይ ባህር የኛ ነው፣ የእናንተ ሳይሆን የኛ ብቻ ነው። ምንም ነገር ማድረግ አትችሉም። በእግዚአብሔር የተሰጠን በግጥማችን ደግሞ እኛ ያወጣን ነው። ስለዚህ ይቅርታ እዩት። ይቅርታ። ካብዚ ቀጺልና ድማ ተኸታተልቲ ነባት ሚድያ እዋናዊ ቅንጥብጣብ ኣህጉራዊ ዜና ብሰናይ ሰሎሞን ወዲ መምህር ዝተጻሕፈ ከም ዘለዎ ናባኹም ክነብሎ ኢና። ሰናይ ምክትታል። እዋናዊ ቅንጥብጣብ ኣህጉራዊ ዜና። ኣሜሪካ ድሕሪ እቲ ቀዳም ዝጀመረ ኲናት ኣብ ልዕሊ ኢራን ዝተፈጸመ መጥቃዕቲ ነፈርቲ ኣብ ውሽጢ ሰለስተ መዓልታት ዝገበረቶ ገምጊማ። ልዕሊ 1700 ዕላማታት ከም ዝወቕዐት ማእከላይ ትእዛዝ ኣሜሪካ ሴንትኮም ዘውፅኦ መረዳእታ የመልክት። እቶም ዕላማታት ተባሂሎም ዝግለጹ መወንጨፊ ሚሳይላት፣ መራኽብ ሓይሊ ባሕሪ፣ ሳብማሪናትን ማእከላይ መቆጻጸሪ እዚ ዘጠቓለለ እዩ። ድሕሪ እዚ ኩነታት እናተጋደደ ዝኸይድ ዘሎ ማዓስከራት ኣሜሪካ ዝኾነ ሃገራት ማእከላይ ምብራቕ ኢራናውያን ሒንኦም ንኽፈድዩ እተን ሃገራት ሓዊ ክለብሳ ርኢናየን። ኤምባሲ ኣሜሪካ ኣብ ኩዌት ተዓጽዩ፣ ከምኡውን ኣብ ሪያድ ዝርከብ ኤምባሲ ኣሜሪካ ብሰብ ኣልቦ ነፈርቲ መጥቃዕቲ ተፈጺምዎ። እቲ መጥቃዕትታት ብዘይ ምቁራጽ ቀጺሉ። በዚ መሰረት ኣሜሪካ ዜጋታታ ካብ 14 ሃገራት ማእከላይ ምብራቕ ብቕልጡፍ ክወፁ ኣዚዙ። ትራምፕ ድሕሪ ንእስጳኛ ምውራዱ ንቐዳማይ ሚኒስተር ዓባይ ብሪጣንያ እውን ዘይተሓባበር መድሓርሓር ኢኻ ክብል ነቒፍዎ። እስራኤል ናብ ሊባኖስ ናይ ምድራዊ ሰራዊት ከተዋፍር ተወሰኽቲ ኣገዳሲ ዝኾኑ ቦታታት ክትሕዝ ምዃና እውን ኣፍሊጣ። ትራምፕ ኣሜሪካ ንነዊሕ ግዜ ንኹናት ዝቐጽል እኹል ኣጽዋር ከም ዘለዋ ድሕሪ ምግላጹ፣ ኢራን ናብ መጻብቦ ሆርሙዝ ገዝኡ ተንከስ ዝበለት ዝኾነት ትኹን መርከብ ክትሃርም ምዃና ሓቢራ። ትራምፕ ኣብ ቀዳማይ ዙርያ መጥቃዕቲ ንኣያቶላህ ዓሊ ካሜነይ ንምትካእ ሓያሎ ሕጽያት ዝነበሩ ከም ዝተቐትሉ ገሊጹ። እዚ ሕጂ ዝምረጽ ከ መን ይኸውን ኢሎም እናተጸበዩ እንከለዉ ጋሻ መልእኽቲ ተሰዲዱሎም። መን ክምረጽ ይኽእል ይኸውን ዝብል ጥርጣረታት ምስ ሓደሮም ምርጫ ሳልሳይ ላዕለዋይ መራሒ እስላማዊት ሪፓብሊክ ኢራን ወዲ ነፍስሄር ላዕለዋይ መራሒ ሞጅታባ ካሚነይ ኣብ ስምምዕ ከም ዝተበጽሐ ምስ ፈለጡ ድማ ነቲ ምርጫ ዘካይድ ቤት ጽሕፈት መጥቃዕቲ ፈጸሙሉ። ማዕከን ዜና ፋርስ ድሕሪ ቀብሪ ካሚነይ መንነት ናይቲ መራሒ ክግለጽ ምዃኑን እቲ ስነ ስርዓት ምረቓ ዝመጽእ ሰሙን ክካየድ ምዃኑን ሓቢሩ። ወዲ 53 ዓመት ሞጅታባ ካልኣይ ወዱ ንነፍስሄር ላዕለዋይ መራሒ ዓሊ ካሜነይ ኮይኑ ኣብ ዝሓለፉ ዓመታት ቀጻሊ መራሒ ኢራን ምዃኑ ብተደጋጋሚ ክጥቀስ ዝጸንሐ ሰብ እዩ። ስለ ዝኾነ ድማ ኣሜሪካን እስራኤልን ኣብ ልዕሊ ኢራን መጥቃዕቲ ቅድሚ ምፍጻመን ሓደ ሰሙን ኣቢሉ ዝኸውን ኣሜሪካ ኩናት እንተ ደኣ ጀሚራ ቀንዲ ዕላማኣ መራሕቲ እታ ሃገር ክኸውን ምዃኑን ቀንዲ ዕላማታታ ድማ ኣያቶላህ ኮሚነይን ወዱ ሞጅታባ ካሚነይን ምዃኖም እያ ኣብ ጸብጻባታ ሓቢራ ዝነበረት። ሞጅታባ ካሚነይ ካብቲ መጥቃዕቲ ድሒኑስ ስልጣን ክርከብ ይሸባሸብ ኣሎ። እስራኤልን ኣሜሪካን ድማ ሕጂ እውን ንጸጥታ ስግኣት ዝፈጥር መራሒ እንተተመሪጹ ስጉምቲ ክወስዳ ምዃነን እየን ገሊጸን። ኢራን ድሕሪ እዚ ኩሉ መጥቃዕትታት ምስ ኣሜሪካ ኣብ ጣውላ ኮፍ ኢላ ክትዘራረብ ድሌት የብላን ክብል ኣብ ኣማኻሪ ነፍስሄር ላዕለዋይ መራሒ ዓሊ ካሚነይ ዝኾነ መሓመድ ሞካካባር ገሊጹ። ወሲኹ ኣብ ዝሃቦ መግለጺኡ ኣማኻሪ መሓመድ ሞካባር ሃገሩ ምስ ኣሜሪካ ዝጀመረቶ ኩናት ብቐሊሉ ዝዛዘም ኣይኮነን፣ ኢራን ንነዊሕ ኩናት ተዳልያ ኣላ ክብል ሓቢሩ። ሎሚ ዋጋ ሓደ በርሚል ዘይተጻረየ ነዳዲ ኣብ ዓለም ለኻዊ ዕዳጋ 83.70 ዶላር ሓሊፍዎ ይርከብ። ዋጋ ሎሚ ምስ ትማሊ ክነጻጸር እንከሎ ብ2.37 ሚእታዊት ወሲኹ ምህላው ይፍለጥ። ገና እውን ክቕጽል እዩ ዝብል ግምታት ኣሎ። እዚ ወሰኽ እዚ ብሰንኪ እቲ ኢራን እትቆጻጸሮ መጻብቦ ሄርሙዝ ምፍጻሙ ዘጋጠመ ምዃኑን ኣብ ንጥፈታት ትራፊክ ዝግበር ገደብን ዘለዓለ ወጥርን እዩ ተባሂሉ ተመዝጊቡ ኣሎ። እዚ ጥራይ ዘይኮነስ እቲ ብሰንኪ ኢራን ዝተደብደባ ዝዓበየ ናይ ጋዝ መደበር ኣብ ቀጠር ዝርከብ ካብ ጥቕሚ ወጻኢ ምዃኑን ዝዓበየ መጻረይ ነዳዲ ኣብ ስዑዲ ዓረብን ዖማንን ኩዌትን ዘጋጠመ ከምኡውን ኣብ ሕቡራት ኢማራት ዓረብ ዝፈጠሮ ዕንወት ጸብጺብካ ትንፋስ ማእከላይ ምብራቕን ምዕራባውያንን ከም እተለኽተዩ ዝጽብጸብ ዘሎ። ፕሬዚደንት ኣሜሪካ ዶናልድ ትራምፕ ብዛዕባ ወሰኽ ዋጋ ነዳዲ ኣብ ዘስምዖ መደረ ዋላ እውን ንዝተወሰነ እዋን ዋጋ ነዳዲ ቁሩብ እንተወሰኸ እዚ ኩናት እዚ ምስ ተወድአ ብቕጽበት እቲ ዋጋ ክወርድ ኢሉ። ግን መዓስ እዚ ኩናት ክውዳእ? ኣሜሪካን እስራኤልን ከም ግምታተን ናይ መዓልታት ወይ ሰሙናት እዩ መሲልወን ነይሩ። ዓለም ግን ኢራን መዓስ ቬነዝዋላ ኮይና ክብሉ ይስምዑ። ኣሜሪካ ኣድላይ እንተኾይኑ ብማእከላይ ምብራቕ ዝሓልፋ መራኽብ ከም እትዕጅበንን እውን ወሲኹ ኣመልኪቱ እኳ እንተኾነ፣ ካብ ፋርሳውያንን ሑቲ ተምልጥ እትኽእል መርከብ ኣላ ድያ? ንዓለም ኣጨኒቕዋ ዘሎ ኣብ መንጎተን ብሰደድ ነዳዲ ዝዓበየ እጃም ሒዛ ክትዋሳእ ዝጸንሐት ፍልጥቲ ሃገርን ካብ ዓለም ካልኣይቲ ዝዓበየት ኣፍራይት ዘይተጻረየ ነዳዲ ዝኾነት ዒራቕ እውን መዓልታዊ ምህርትኣ ብኣስታት 1.5 ሚልዮን በርሚል ከም ዝነከየት ሮይተርስ ምስ ሓበረ፣ ሃገራት ሸራእራእ ክብላ ጀመራ። ሰናይ ሰሎሙን ወዲ መምህር፣ 4/3/2026። ንሎሚ ኣዳሊናዮ ዝነበርና መደባት ነዚ ዝተኸታተልኩሞ ይመስል ነይሩ። ኣብ ቀጻሊ ብኻልእ ፍልይ ዝበለ መደብ ክሳብ እንራኸብ፣ ኣብ ዘዘለኹሞ ሰላምን ጥዕናን ንዓኹም ይኹን። ነባት ሚድያ። ነባት ሚድያ። ነባት ሚድያ። ነባት ሚድያ። ነባት ሚድያ።